ዲያሪ። ጸሓፍን ተራኽን ያዕቆብ ዳዊት። ሃይ ዲያሪየይ፣ ከመይ ኣለኺ? ዲያሪየይ፣ ሕጂ ሰዓት 3:30 ናይ ለይቲ ኮይኑ ኣሎ። ዘለኽዎ ከተማ ዝኾነ ድምጺ የብሉን። እንድዒ ድማ እምበር፣ ኣብ ሰዓት ከምዚ ኸማይ ኣብ ጽቡቕ ኩነታት ዘየለ ሰብ እንተዘይኮይኑ፣ ዘይደቀሰ ሰብ ኣሎ ኢለ ኣይግምትን እየ። ዲያሪየይ፣ ጸገም ገጢሙኒ። ካብ ዓሚ ናብ ሎሚ ዘበን፣ ካብ ትማሊ ድማ ናብ ሎሚ ሓይለይ እንዳተወድአ፣ ዓቕለይ ድማ እንዳተጸንቀቐ ኸይዱ። ተሳዒረ። ስዕረተይ ዘይምቕባለይ እውን ዝዓበየ ስዕረተይ ነይሩ። ሕጂ እውን ብኣፈይ እየ ተሳዒረ ዝብል ዘለኹ እምበር፣ ውሽጠይ ከም ዘይተሳዕረ እዩ ዝምጉተኒ ዘሎ። ግን ተሳዒረ እየ። ተዘይሰዓር ዶ ምልኣት ልበይ የዕንተይ ጸሊም ሕብሪ ሒዞም ኣለዉ። ዲያሪየይ፣ ሓድሽ ነገር ኣሎ። እንታይ ኮንኪ ትበልኒ? እቲ ናይ ዓሚ ናይ ትማሊ፣ ሕጂ እውን እቲ ዛንታ ንሱ እዩ። ይሰምዕ ነይረ ኣብ ፍቕሪ ትዕቢት ጽቡቕ ከም ዘይኮነ። ትዕቢተይ ብዙሕ ነገር የኽስረኒ ኣሎ። ብሓቂ ብዙሕ ነገር እውን ከሲረ። ካባኺ ዝሕባእ የብለይን ዲያሪየይ። ኣብ ውሽጢ ከርስኺ እውን ኩሉ ስዕረተይ ሓደ ብሓደ መሊአዮ ኣለኹ። ዝሓለፈ እሞ ይትረፍ፣ ሓድሽ ዘጋጠመኒ ከዕልለኪ ኢለ ብርዐይ ኣልዒለ ኣብ ዝባንኪ ደኒነ ምስጢረይ ዘካፍለኪ ዘለኹ። ዲያሪየይ፣ ኣነስ ኩሉ ግዜ ምስጢረይ ይነግረኪ እየ። ከምዚ ግበሪ፣ ከምዚ ትጋገዪ ኣለኺ ግን ኢልክኒ ኣይትፈልጥን ኢኺ። ሕጂ እውን ክትብልኒ ኣይጽበይን እየ። ጥራይ እዚ ኩሉ ዝብሎን ዝኾኖን ዘለኹ ዓቅብለይ እምበር፣ እቲ ጸገመይን መፍትሒኡን እንዳፈለጥክዎ ይጋገ ስለ ዘለኹ ብኣይ ኣይትሕሰቢ። ሕማቕ ኣይትበልኒ እምበር፣ ብዘይ ቀልዓለም ኣነ ባዕለይ ንስቓይ ዝመረጽኩ፣ ኣብ ስቓይ ዝነብር ዘለኹ ብምርጭኡ ዝሳቐ ፍጡር ምዃነይ ኣይሓብኣልክን እየ። ሓደ ግዜ እውን ኣዕሊለኪ ነይረ። ዳናይት ትበሃል ጓል ገዛውተይ እየ ኣፍቂረ። እቲ ቀደም ንሳ እንተዘይኮይኑ ኣነ ብዙሕ የፍቅራ ኣይነበርኩን። ንእስነት ስለ ዝነበረኒ ሰተኹ፣ ሰኸርኩ፣ ረበሽኩ እምበር፣ እዚ ናይ ሎሚ ዝነብሮ ዘለኹ ስቓይ ክርኢ ዝኽእል ሓይሊ ይኹን ዓይኒ ኣይነበረንን። ዳኑተይ ብኣይ ነቢዓ እያ። ኣነ በዲለያ እየ። ክንደይ በደል በዲለያ። እኮ ደኣ እዚ ክወርድ ከይመሰለኒ ምስኪን ፍጥረት ህይወታ ዝርግርግ ኣቢለላ። ዳናይተይ ብፍቕረይ ተሰኒፋ ዓበድበድ ክትብል ክሪኣ እንከለኹ፣ እቲ ናይ ብሓቂ ዝዘናግዓሉ ዝነበርኩ ግዜ እዩ። እዛ ምስኪን፣ እዛ ፈቃር፣ እዛ ኩሉ ነገር ንዘለኣለም ተሪራ ወሲና ካባይ ትርሕቕ ዶ መሲሉኒ ዲያረይ? ኣብ ኣፍ ደገ ገዛይ እንዳጸንሐት ክትበኽየለይን ክትነብዓለይን ክትልምነንን እንከላ፣ እቲ ደስ እንዳበለኒ ዘስተማቕሮ ስቓያ ዝነበርኩ፣ ሕጂ ግን ካልእ ሰብ ተቐይራ። ዲያረይ፣ ሓደ ሓደ ግዜ ይጠራጠር እየ። እዛ ሕጂ እምቢ ናብ ባርነት ኣይምለስን እየ ትብለኒ ዘላ ኣፍቃሪተይ፣ እታ ኣነ ዝፈልጣ ዝነበርኩ ድያ ዋላስ ካልእ ተቐይራ? እንታይ ኮን ክንድዚ ቀይርዋ ክግምት ተጸጊመ ኣለኹ። ምኽንያቱ ኣነ ነባዒትን በኻይትን ንኹሉ ሓራይ ትብል እየ ዝፈልጣ። ዲያረይ፣ ከም ትንዕቕኒ ይርድኣኒ እዩ። ግን እንድዒ እንታይ ክገብር? ክብድላ ኢለ እውን ኣይበደልክዋን። እንታይ ደኣ ንእስነት እዩ ዝጻወተለይ ነይሩ። ሕጂ ግን ክንደይ ኣዋልድ ፈቲነ፣ ክንደይ ህይወት ርእየ፣ ንዳናይተይ ትመስል ሄዋን ክረክብ ብዘይምኽኣለይ ግን ኣብ ግዝኣታ ክዕቆብ ደልየ ነዚ ኩሉ ለመና ዘቕረብኩ። ዳናይተይ እታ ብልቢ ተፍቅረንን ኣብ ፍቕራ ተንብረንን ፍቕሪ መሊኣ ፍቕሪ ትመቕለንን ናይ ሕልመይ ጓል እያ ነይራ። ትዕቢተይ ግን እዚ ኩሉ ኣምጺኡለይ። ዲያረይ፣ ብቴሌፎን ተራኺብና ነይርና። ዳኑ ምስ ደወልኩላ ቴሌፎን ኣይደገመትን። ቀልጢፋ ተቐቢላ ጽቡቕ ጌራ ሰላምታ ለጊሳትለይ። ኣብ ስራሕ ከም ዘላ፣ ሰብ ከም ዘለዋን ካልእ መዓልቲ ደዊላ ክትረኽበኒ ምዃና ሓቢራ ተፋንያትኒ። ዳኑ፣ ኣነ ከምኡ ኣይፈልጣን እየ። ይትረፍ ዶ ኣብ ደቓይቕ ብኸምዚ ክትፋነወኒ፣ ስርሓ ገዲፋ ምሉእ መዓልቲ ምሳይ ክትውዕል ዘይትጸልእ ዝነበረት ሄዋን ከምኡ ጌራ ክትፋነወኒ ኣገሪሙኒ። ደጋጊመ በብመዓልቱ ደዊለላ እየ። ምኽንያት ክተብዝሕ ምስ ጀመረት ደብዳቤ ጽሒፈ ጣዕሳይን ኑዛዜይን ሰዲደላ። ለካ ንሳ ካልእ ሰብ እያ ኮይና። ዝገደደኸ ዲያረይ፣ ደብዳቤ ጣዕሳ ምስ ንብዓተይ ኣሰንየ ምስ ሰደድኩላ፣ ሮማይ፣ ኣነ ናይ ካልእ ኮይነ እየ ኢላትኒ። ኖ ዲያረይ፣ እመንኒ ኣነ የፍቅራ እየ። ኮነ ኢለ ኣይበደልክዋን። ሕጂ ኸማን ናይ ካልእ ሰብ ክትከውን ድሌተይ ኣይኮነን ፍጽም። ግን ዲያረይ ጠኒሰ እያ እኮ ኢላትኒ። ምስ ካልእ ወዲ ትድቅስ ኣላ። እዚ ኸመይ ገይሩ ይኸውን? ልባ ኸመይ ገይሩ ካልእ ወዲ የፍቅር? ኖ ኖ ኖ፣ ዘይቅበሎ እዩ። ዳኑ ናተይ እያ፣ ኣነ ናታ እየ። ከመይ ገይራ ናይ ካልእ ሰብ ትኸውን? እዚ ንዓይ ክቕበሎ ከቢድ እዩ። ዲያረይ ኩሉ ነገር ኣይተቐይርኒ እኮ። ኣብታ ዝሰደድኩላ ደብዳቤ ዘሎ ቃላታ ፍጹም ናታ ክኸውን ኣይጽበዮን እየ። ዳናይት እኮ ብዘይካ ፍቕሪ ዘለዎ ቃላት ጽልኢ ዘይትፈልጥ ሄዋን እያ። ምዃን መዓስ ጽልኢ ጽሒፋትለይ? ንዓይን ንዓኻን ተራኽብ ቆልዓ ስለ ዘላ ኣሕዋት ክንከውን ኢና። እንተ ፍቕሪ ግን ናይ ካልእ ሰብ ኮይነ እየ። ዲያረይ ሕሉፈይ ኣዘንትየ ኣይውድኦን እየ። ኣነ ብልሽው ሰብ ነይረ። ሕጂ ግን የለኹን። ንዳኑ ንገርለይ። እቲ ንበይነይ ዘሕለፍክዎ ናይ ፍቕራ ስቓይ መን እዩ ዝሕብረለይ? መን እዩ ብትዕቢተይ ከም ዝኸሰርክዋ ከዘንትወለይ? መን እዩ? ንዓይ ኣብዚ ደረጃ ዘውደቑኒ ኣዕሩኽተይ እዮም። ንሶም ተዘይላለ ንዳኑ ኣይምኸሰርክዋን። ግደፋ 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 ኢሎም ግን ሕጂ ባዶ ከም ዝኸውን ገይሮምኒ ዲያረይ። ኣይቀብጻን እየ ፍጹም። ኣብ ኢደይ ከእተኽዋ ኣይድቅስን እየ። እንድዒ ትቕበለኒ ግን ኣይመስለንን። ንስኻ ትፍቀር ወዲ ኣይኮንካን እኮ ኢላትኒ። ኣነ ኣየፍቅረካን እየ ማለት ድዩ? እሞ እንታይ ኮይና ደኣ እዚ ኩሉ ፍቕሪ ሂባ ኣስኪራትኒ? ኣነ እኮ ኦሮማይ ኣብ ትሕቲ ቁጽጽረይ የእትያ ኢለ እዚ ኩሉ ግፍዒ ዘውርደላ ዝነበርኩ። በቃ ኣጊደ ክነግረኪ ዲያረይ፣ ውሽጠይ ባዶ እዩ ዘሎ። ንሳ ጥራይ እያ ትመልኦ። ፍጹም ካልእ ጓል ከፍቅር ዝኽእል ዓቕሚ የብለይን። ወይ በይነይ ወይ ምስኣ ክነብር እዩ ምርጫይ። በይነይ እውን ክነብር ኣይደልን እየ። ግድን ንሳ ኣብ ጎነይ ክትህሉ ኣለዋ። ደጊመ ደብዳቤ ጽሒፈ ክሰደላ ኣለኒ። ዳግማይ ኣይፋል እንተኾይኑ መልሳ ግን ኣነ ካልእ ሰብ እየ። በቃ ካልእ ሰብ፣ ካልእ መጻኢ እውን ክህልወኒ እዩ። ዲያረይ ኣብ ስምዒት ኣቲኻ ኣይትበልኒ። እቲ ዝሰደደትለይ ደብዳቤ እንተዘንብበልኪ ግን ንስኺ ንባዕልኺ እውን ካልእ ስምዒት ምሃለወኪ። ፈጺመ ዘይፍቀር ወዲ ምዃነይ እያ ነጊራትኒ። ኣነ ግን ብኣይ ትነብዕ ጓል ኣላትኒ ኢለ እየ ነቲ ናታ ስቓይን ንብዓትን ኢንጆይ ዝገብሮ ዝነበርኩ። ሕጂ ግን ንስኻ ባዶ ኢኻ፣ ኣነ ግን ምልእቲ እየ። ምሉእ ሰብ ዝምልኣኒ ረኺበ እየ ኢላትኒ። ዲያረይ ምስ ካልእ ወዲ እያ እኮ ደቂሳ፣ ኣብ ከብዳ ዕሸል ጸይራ ዘላ። እዚ ከመይ ገይረ ክጻወሮ ትደልኒ? ናይ መወዳእታ ሓንቲ ደብዳቤ ጽሒፈ ክሰደላ እየ። ድሕሪኡ ናይ መወዳእታ መልሰይ ኣንፈተይ እውን ናበይ ክኸውን እዩ ክነግረኪ እየ። ቻው ዲያረይ። ክቡራት ሰማዕቲ፣ እዚ ዳናይት ንዳንኤል ደብዳቤ ምስ ሰደደትሉ በይኑ ኣብ ገዝኡ ኮይኑ ዝጸሓፎ ዲያሪ ክኸውን ከሎ፣ እታ ክጽሕፈላ እየ ዝበለ ደብዳቤ ድማ ክሰደላ እዩ። ንዓ ሓሙስ ሒዘ ክመጸኩም እየ። ጽባሕ ድማ ካልኣይ ክፋል ኣይመፍቀርኩን ትብል ዛንታ ሒዘልኩም ክምለስ እየ። ክሳብ ሽዑ ብዘለናዮ ሰላምን ጥዕናን ንኩላትና።